ቀፂለና ብውሽጢ ዝመፀና ሕቶ ከይደ እታ ብዛ ዝመፀትና ሕቶ ሰላም ንዓኹም ክቡር ሓሳብ ኣካዳሚ መጀመርታ ሰላምታ ይቐድም ብምቕፃል ኩሉ እትህቦ ኣገልግሎት ሓንሳብ ይከኣተለየ ብጣዕሚ ዝሃንፅ ጎይታ ዕዚዝ ይባረኩም በዚ ዛዕባ ተላዒሉ ዘሎ ኣነ ኣቦይ ቆልዓ እንከለኹ ኣደይ ካሃርማ ሰትዩ ይመፅእ ብጣዕሚ ድማ ይርብሽ ነይሩ ኣነ ብጣዕሚ እየ ዝፀሎ ነይረ ኣብዚ ሕጂ ግዜ ድማ ኣነ ዝሰትን ምስ ሰበይቱ ደቁን ዝበኣስን ብጣዕሚ እዩ ዘፅላእኒ ካብ መጠን ንላዕሊ ከዓ እውን ኣብ ዝሓለፈ ናይ ገዛና ሂወት ነቲ ፅቡቅ ጥራይ እየ ክዝክር ዝደሊ ሕጂ ኣነ ማህሰይቲ ኣይወፀለይን ኣሎ ማለት ድዩ ፅቡቅ ነገር ድማ ናብ ጎይታ ምምፅአይ ዝነበርኩ ሕጅን ብዙሕ ለውጢ ርአ ኣለኹ ማለት ንዓይ ዝርዳእኒ እዛ ሕቶይ ተረዲኣትኩም ክትከውን ተስፋ ይገብር ኢላላ ማለት እዩ እዋ ተረዲኣትና ብጣዕሚ ፅብቕቲ ንፅርቲ ሕቶ እዋ ኣነ ማህሰይቲ ኣለኒ ማለት ድዩ እዋ አንፎርቹኔትሊ እወ ምክንያቱ ኣቐዲመ እውን ጠቂሰያ ነይረ እዚ ናይ ትሮማ ምልክት እዩ ሓደ ካብቲ ናይ ትሮማ ምልክት ኣቮይዳንስ ንብሎ ወይ ከዓ ካብቲ ነገር ክትሃድም ምድላይ ሕጂ እንታይ እቲ ብቆልዑኡ ከሎ ዝሪኦ ዝነበረ ኣቡኡ ቅጥቅጣ ነዲኡ ሰኺሩ መፂኡ ከዕገርግር ገለ እዚ ሕጂ ሲቪር ሓደ ካብቲ ኣቐዲመ ክዛረበሉ ዝፀናሕኩ እዩ እቲ ናይ ኣብ ቻይልድሁድ ትሮማ ወይ ከዓ ኣብ እዋን ንእስነትና ዘጋጥመና ስነ ኣእምራዊ በሰላ ዝኸበደ ማህሰይቲ እዩ ዘለዎ እንታይ ሕጉሰካ ናይ ዝሓውና ኣብ ጎይታ ምስ መፃኹ ብዙሕ ለውጢ ገይረ ኣለኹ ብዙሕ ከም ዝተለወጥኩ ይፍለጠኒ ወይ ከም ተለዊጠ ኣለኹ ኢሉ ኣሎ ብጣዕሚ ፅቡቅ ሓደ ካብቲ ናይ ትሮማ ኣፈዋውሳ ኢኻ እዚ ሜዲቴሽን ኤን ዮጋ ንኣብነት ሜዲቴሽን ወይ ከዓ ፀሎት ክንብሎ ንኽእል ኢና ኣብ ኣምላኽ ብምፅጋዕና ኣብ ኣምላኽ ብምምፃእና ነገራትና ብዙሕ ይፍታሕ እዩ ሓደ ነገር ግን ኣብዚ ናይ ትሮማ ከነስተውዕሎ ዘለና ፅቡቅ ከነድህበሉ ዝደሊ እንታይ እዩ እንተደኣ ብዛዕባ ዝተፈፀመ ትሮማ ክንዛረበሉ ዘይንደሊ ሃሊና ገና እቲ ትሮማ ኣይተፈወሰን ኣሎ ሕጂ እቲ ትሮማ እንታይ እዩ ድኸውን ኢልና ኣለና ኣብ እምሮና ሲ ከም ዝበልኩኹም ከምዚ በረድ ምሽ ነእትዎ ብዝማይ ከክንዲ ከከምዚ በብዕንኳሩ እዩ ድቕመጥ ዓፂዎ ኣሎ ኣእምሮና ፋይላ ኣይገበሮን ፕሮሰስ ኣይገበሮን ሕጂ እዚ ኣብ ዘይደል እቲ ምልክት እንታይ ይኸውን ሕጂ እንድሕር ፕሮሰስ ዘይኮነ እቲ ዝናይ ኣእምሮና ኣሰራርሓ ብጣዕሚ እንዲ ዘገርም እንድሕር ፕሮሰስ ዘይኮነ ወይ ከዓ እንተዘየመሓዲርናዮ የሸግረና ማለት እዩ እቲ ምልክታት ንሕና ኣብ ዘይተፀበናዮ ኣብ ዘይደለናዮ ግዜ ሰዓት እንዳመፀ የሸግረና ሕጂ እንታይ ኮንካ ከምኡ ትኾን ከም ደለካ ኣይርዳእካኒ ግን ገለ ነገር ትሪገር ክገብረካ ከሎ ወይ ከዓ ክለዓዕል ከሎ ወይ ንዕኡ ዝመሳሰል ነገር ክትሰምዕ ከለካ ወይ ንዕኡ ዝመሳሰል ነገር ክትርኢ ከለካ እስኻ ኣይፍለጠካን እዩ እቲ ተዓኽሊሉ ተቐሚጡ ዝፀንሐ ንዕኡ ዘለዓዕል ነገር ምስ መፀ ሽዑ እንታይ ትኸውን ከም ዘለካ ከይተረዳእካ በቃ ሕረቕ ትብል ፍርሒ ይስማዓካ መግለፂ ዘይብሉ ንምንታይ ከምኡ ትኾን ከም ዘለካ እውን ኣይትፈልጥን ኢኻ ምክንያቱ ትገለገሊኡ ትሮማ ዋላ እውን ደይ ንዝክሮ ክኸውን ይኽእል እዩ ሕጂ እንታይ እዩ ድገብረና ከምቲ ድግባኣና ኣድማዕቲ ሰባት ወይ ከዓ እቲ ንደልዮ ነገራት ከይንገብር ይኽልክለና ማለት እዩ ናቲ ፅቡቅ መዓልቲ ከይንምውዕልሲ ደይ ሓሰብናዮ ግዜ ኣብ ደይ ተፀበናዮ ኩነታት ይመፅእ እቲ ምልክት ምክንያቱ ኣይተፈወሰን ኣይተመሓደረን ኣብኡ በብዕኹላሉ ተተኣሲሩ እዩ ተቐሚጡ ዘሎ ሕጂ ሓደ ካብቲ ናይ ትሮማ ድፍወስ እንታይ ኢኻ ትገብር ኣብቲ EMDR ምስ ከድካ እቲ ተዓኽሊሉ ተቐሚጡ ዘሎ ንዕኡ ኢኻ ክትፍትሾ ትጅምር ማለት እዩ ፈፈትሽካ ተውፅኦ ማለት እዩ ግን መስራሕ ኣለዎ ኣብዚ ክንገብሮ ይንኽእል ኢና ብዙሕ ግዜ እውን ዋን ቱ ዋን ወይ ከዓ ሓደ ምስ ሓደ እዩ ኣድማዒ ነዚ እቲ ኣገዳስነት ዘለዎ ማለት እዩ
ሕጂ ብምህዳምና ወይ ከዓ ብዛዕባኡ ክርኢ ክሰምዕ ኣይደልን እየ ክዛረብ ኣይደልን እየ ብምባልና ካብቲ ሽግር ኣይነምልጥን ኢና እታ ናይ ትሮማ ማለት እዩ ሽግር ብርግፅ እቲ ጌርካዮ ዘለካ ፕሮግረስ እትበፂሕካዮ ዘለካ ብጣዕሚ ድሕጉስ እንድዩ ናብ ኣምላኽ ምስ ተፀጋዕካ ኣምላኽ ውሕስነትካ ምስ ገበርካዮ ዝሓሸት ስለ ዝኾነት ሂወትካ ኣነ ብጣዕሚ ደስ ኢሉኒ ኣሎ ተሓጒሰ ኣለኹ ግን ክንገብሮ ዘለና ተወሳኺ ነገር ከዓ ኣሎ እቲ ትሮማ ፕሮሰስድ ክኸውን ኣለዎ ወይ ከዓ ክመሓደር ኣለዎ ንኣብነት ሕጂ ሲ ብዛዕባ ነዛ ጉዳይ እዚኣ ሕጂ ካብ ኣደይ ኮንካ ተሃድም ንዓኣ ፌስ ክትገብራ ኢኻ ማለት እዩ ብዛዕባኣስ ክትዛረብ ኢኻ እቲ ተዓኽሊሉ ተቐሚጡ ዘሎ ኣብ ክፋል ናይ ኣእምሮኻ ወይ ናይ ኣካላትካ ከልግስ ኣለዎ እዚ ዘልግሰሉ መስርሕ ከዓ ኣሎ ብተፈላለየ ኣገባብ ሕጂ ኣነ ስለዘይ ምዝራብና ስለዘይ ተዛረብናሉ ብዛዕባኡ ክንዛረብ ስለዘይ ደለና ካብቲ ነገርቲ ተኣሊና ተፈዊስና ማለት ኣይኮነን እንታይ እዩ ዝኸውን ገለ ንዕኡ ዘነቓንቕ ነገር ምስ መፀ ንሕና ብዘይንፈልጦ ግዜን ሰዓትን በቲ ምልክታት ወይ ከዓ በቲ ሕማቕ ስምዒታት ኦቨርዌልም ይገብረና እዚ ከዓ ዘይርማዕቲ ሰባት ክንከውን እዩ ዝገብረና እዚ ከዓ ንዓና ጥራሕ ከዓ ኣይኮነን ከዓ ምስቶም ነቶም ንዓና ምሳና ድነብሩ ሰባት እውን ንሽገር ማለት እዩ ንኣብነት ከምዚ ክጠቕሶ ዝፀናሑ ምስ ደቅና ኣብ ምስ ሓዳርና ሓደ ትሮማ ሓደ ካብቲ ዓበይቲ 4 ነገራት እዩ ዘጥቅዕ ሓደ ንኣእምሮና እዩ ዝቆፃፀሮ ካልኣይ ኣካላትና the body keeps the score እቲ ብሙሉእ ኣብ ኣእምሮና ዝተፈፀመ ማህሰይቲ ኣብ ኣእምሮና ስትር ኮይኑ ደሎ ንኣካላትና የጥቅዖ በቃ እዚ ኣውቶ ኢሚን ሲስተም ሓደ ካብቲ ብብዝሒ ዝረአ እዩ ማለት እዩ ኣብ ትሮማ ዘለዎም ሰባት እንታይ ማለት ሕጂ እዚ ኣውቶ ኢሚን ሲስተም ንባዕላቶም እቶም ጥዕና ዘለዎም ሴልስ ኣብ ኣካላትና እቶም ጥዕና ዘይብሎም እቶም ጥዕና ዘለዎም ሴልስ ይበልዕዎም ማለት እዩ ኣውቶ ኢሚን ዲዚዝ ብጣዕሚ ኮመን እዩ ኣብ ትሮማ ዘለዎም ሰባት ሕጂ እንታይ ይኸውን እዚ ነቲ ናትካ ናይ ዝኾነ ሕማም ሓሚምካ ዘሎ ናይ ምክልኻል ዓቕምካ የጉድሎ ማለት እዩ ምክንያቱ ነቶም ፃዓዱ ዋህያታት ደም ነቶም ዋይት ብላድ ሴልስ ንብሎም ንዕኦም እዩ ዘጥቅዕ ሕጂ እቲ ሓደ ጉእሲ ከቢድ እዩ በቃ ሕጂ ብዛዕባኡ ዘይምዝራብ ደይኮነ ምስኡ ዲል ምግባር እቲ ዝሓሸ መፍትሒ ቴንክ ዩ ዮዳ ሃፍተይ ይቀኒልና እንታይ እስኪ ኣብዚኣ ተደጋጋሚ እንዳሓትዎ ዘለዉ ሕቶታት ኦረዲ ትትንክፍዮ ኣለኹ ኩሉ ግን ድበዝሐ ሰብሲ ዝኾነ እቲ ምልክታት መሰልዓልክ ስትሕቶ ምስቲ ናቱ ፐርሰናል የተሓሓዞ ስለ ዝኾነ ስለዚ ሕፅር ድበላ ክልቲአን ሕቶ ኣብ ሓንቲ ጠቕሊለ ክህበክየ ማለት እዩ ንኣብነሲ ትራውማ ኣለኒ የብለይንሲ ብኸመይ ይፈልጥ ከመይ ገይረ ይገላገል እዚአን ክልተ ሕቶየን ሕጂ ዋላ ዝብዙ ደሎ ሰብ ብዙሕ ተልዕሊ ስለ ዘለኺ ሕቶ ክመፀ ይኽእል እዩ ስለዚ ሓደ ሰብሲ ትራውማ ኣለዎ ድዩ የብሉን ወይ ዝስምዖ ደሎስ ምስ ትራውማ የተኣሳስሮ እዩ እሞ ሕጂ ነዚአን እስኪ መብሪታት ሃብዮም ወይ ሃብና ፅብቕቲ ሕቶ ሕጂ ትሮማ ኣለኒ ዶ የብለይን ከመይ ገይረ ይፈልጥ ንዝብል ኣብ ዝሓለፈ ግዜ ክንመሃር ከለና እቲ ዘሎ ስታቲስቲክስ እቲ ዘሎ መፅናዕቲ ርኢናዮ ነርና ብዓለም ደረጃ ካብ 70 ክሳብ 80 ካብ 100 ህዝቢ ዓለም ብውሕዱ ሓንቲ ዓይነት ትሮማ ተጋጥሞ ኣብ ሂወቱ ዓይነታት ትሮማ ከዓ ቁፅሪ የብሉን ብዙሕ ኢልና ኣለና ምሽ ቻይልድሁድ ትሮማ ኣሎ ኢሚግሬሽን ትሮማ ኣሎ ሰከንደሪ ትሮማ ኣሎ እዚ ጀነሬሽናል ትሮማ ኣሎ ብዙሕ እዩ ሕጂ ካልእ ከዓ እዚ ተደጋጋሚ ግዜ ዘጋጥም ከዓ ኮሌክቲቭ በቃ ተደጋጋሚ ዓይነት ኢንሲደንት ዘጋጥም ኣሎ ካብኡ ሓሊፉ እዚ ዓበይቲ ሓደጋታት ናይ ተፈጥራዊ ሓደጋታት ከምዚ ምንቅጥቃጥ መሬት ውሕጅ ንፋስ ገለ ብሓፂሩ ብዙሕ እዩ ሕጂ ትሮማ ኣለኒ ዶ የብለይን ከመይ ገይረ ይፈልጥ ሲ እንድዒ ንዓና ብሕልፊ ከዓ ንሕና ከዓ ከም ህዝቢ ከም ኤርትራውያን ከዓ ድሓን ናባና ከዓ ክመፅእ
سي كنحاتو دقبأنا حتو كمان يكونن جن ምንም ይዋል ሓንቲ ምጥርጣር ደይብሉ ትተዓባብያና ኸ ተመሊስና ንርአዮ ማለት እዩ ቻይልድሁድ ትሮማ ድዒ ካብ ኣደም ለጠ እንድሕር ሃልዩ መቸስ ኣይዶኖ ኣነ ኣብ ኤርትራ ዘይዓበየ ክኸውን ኣለዎ ክብል ሲ ይደፍር እየ ሕጂ ዋላ ሓንቲ ይሕቶ ደይብሉ ግን እንታይ ንኸውን ሲ ከምዚ ክውንነት ክንቅበል ብጣዕሚ ይከብደና እቲ ዝኸበደ ነገር ኣብ እቲ ናይ እምሮና መስርሕ ነቲ ክውንነት ክንቅበል የሸግረና እዩ ምክንያቱ ፍርሒ ስለ ዘለና ማለት እዩ ፍርሒ ኣሎ ሕጂ ኣለኒ ዶ የብለይን ኢልና ታሕቶ ብምልዓልና ጥራይሲ ገለ ነገር ከም ዘለኮ ባዕሉ እቲ ናትና ጋት ፊሊንግ እቲ ጋት ኢንስቲንክት እቲ እንታይ ኢና ንብሎ እቲ ውሽጥና ደሎ ሓቅስ ይነግረና እኮ ግን መረጋገፂ ኸ እንደለ ድሓን እቲ ሕቶ ግን ሕማቕ ኣይኮነን እዚ ኸ ብዙሕ ሰብ ዝሓቶ እዩ ምክንያቱ ገሊኡ ተዘይተማሂርና ከዓ እኮ ትሮማ ምዃኑ እውን እኳ ኣይንፈልጦን ኢና እቲ ኣብ ሂወትና ንነዊሕ ዘመን ዘሸግረና ማለት እዩ ስለዚ ትሮማ ኣለኒ ዶ የብለይን ከመይ ገይረ ይፈልጥ ሂወትና ኢና ንፍትሽ እስኪ እንታይ ሓሊፈ ተመሊስና ምስ ሂወትና ሲ ሰልፍ ሪፍሌክት ንግበር እስኪ ንዓይሲ እንታይ ኣጋጢሙኒ ይፈልጥ ብዙሕ ሓደ ካልእ ከዓ ኣብዚኣ ክውስኸላ ዝደሊ እንታይ ኣላ መስለኩም ትሮማ ሕጂ ዘጋጥም ነገር ከምዚ ዓበይቲ ነገራት ወይ ከም ካር ኣክሲደንት ወይ ከም ውግእ ኣይ ኣነ ሳብ ውግእ ርአ ይፈልጥኒ ወይ ሰሚዐ ይፈልጥኒ ብጀካ ብቲቪ ወይ ከዓ ኣይ ኣነ ሳብ ተዓባብያ ይፅቡቕ እዩ በቃ ገለ ብዙሕ ኢና ነምፅእ ግን ምናልባት ሓንቲ ክጠቅስ ዋላ ጥልመት ሲ ትሮማ ከም ደምፅእ ንፈልጥ ዶ እቶም ብሩኻት ኣሕዋተይ ጥልመት ሕጂ ብዙሕ ዓይነት ጥልመት ኣሎ ናይ ገንዘብ ክኸውን ይኽእል ኣሚንካ ገንዘብካ ዝሃብካዮ ሰብ ወይ ከዓ ኣሚንካ ብሓባር ቢዝነስ ንስራሕ ኢሉ ድሓተተካ ዝጀመርካዮ ክኸውን ይኽእል ወይ ከዓ ምስ ገንዘብ ድትሓሓዝ ጥራሕ እውን ኣይኮነን ኣሚንካ ምስጢርካ ዝነገርካዮ እውን ክኸውን ይኽእል እዩ ጥልመት ዘብኡ በቃ ወይ ከዓ ናይ ሓዳር እውን ክኸውን ይኽእል እዩ ኣሚንካ ምስ በዓል ቤትካ ድገበርካዮ ምስ በዓልቲ ቤትካ ድገበርካዮ ብዙሕ ነገር ኣሎ እዚ ንባዕሉ ሓደ ካብቲ ንስነ ኣእምራዊ ነውፂ ዝፈጥር እዩ እዚ ሲ ሕጂ ከምዚ ኸ ኣጋጢሙ ንፈልጥ ዶ እቲ ንፍትሾ ሲ ብዙሕ እዩ ብጣዕሚ ብዙሕ እዩ ካብኡ ሓሊፉ ብዙሕ ደይነስተምህለሉ እዚ ዓመፅ ሕጂ ክትበሃል ከላ ብዙሕ ናብ ናይ ምትህርራ ምቅትታል ጥራሕ እያ ትመስለና እቲ ዓመፅ ግን ገፊሕ እዩ ስነ ኣእምራዊ እቲ ስምዒታዊ ዓመፅ ኣሎ እቲ ክንደይ ዓይነት ፀርፍታት ተፀረፍናዮ ክንደይ ዓይነት ውርደት ክንደይ ዓይነት ምንእኣስ እዚ ሕጂ ሓደ ካብቲ ትሮማ ዓብይ ትሮማ ክፈጥር ዝኽእል ኣብ ናይ ኣእምሮ ሰብ እዩ ሕጂ ብዙሕ እዩ እቲ ዝርዝሩ እዚ ኢና ንፍትሽ ማለት እዩ ካብኡ ክንርኢ ኢና ብዓብይ ከዓ እቲ ምልክታት እውን ርኢና የለና ማለት እዩ ግን ኣፀቢቕና ርግፀኛታት ክንከውን እንድሕር ደሊና እውን እንታይ ኣሎ ሳይኮሜትሪክ ኣሰስመንት ኣሎ ማለት እዩ ኣብ ሳይኮሎጂ ዳርጋ ኩሉ ነገር ምዕቀን ኣለዎ በቲ መዐቀኒ ከዓ ክንፍትሻ ንኽእል ኢና ነብስና ንኣብነት ሕጂ ሓንቲ ካብቲ ፍልጥቲ ህብብቲ ናይ ሃርቫርድ ትሮማ ኮሽኔር ኣሎ ኣሰስመንት ሕጂ እንታይ እዩ ሕቶታት ኣሎ ትሕቶቶ ትምልሶ ትሕቶታት ማለት እዩ ብዕኡ ስኮር ትገብራ ንነብስካ ትሮማ ኣለካ ዶ የብልካን ክትፈልጥ ማለት እዩ ግን እዚ ኣነ ምንም ከምዚ ምሻሎ ይህልዎን ዶ ኣይህልዎንን ገለ ንብሎ ሲ ኣይኮነን ካልእ ምናልባት ሓንቲ ክውስኸላ ብኣ ክውድእ ሲ ሕጂ ንርአ ንሕና ናባና ንምፃእ እሞ ኤርትራውያን ከም ህዝቢ ምሽ ንሕና ሕጂ ስደተኛታት ኢና ስደተኛታት ኮይንና ካብ ሃገርና ወፂና ኣብ ስደት ንነብር ኣለና ትፈልጡ ዲኹም ሓደ ካብቲ ኣብቲ ናይ ሊስት ናይቲ ትሮማቲክ ስትረስ ተሰሪዒ ደሎ ሲ ገዛ ምቕያሪ ሕጂ ሕሰብዎ ገዛ ክንቅይር ከለና ሲ ምሽ ክንደይ ጭንቕንቕ ድብለና ነገራት ኣሎ ኣቑሑት ክንጥርንፍ ዝስበርን እንዳይስበርን ክንፈሊ ከንውልውል
كنصري قال خنقبر ما عاد هلا خلوا حكيدو امرو خاسي يتحزي ازي حدا خافتي تروما زفطرن ابو امرنا سمبرا زفطر يغزا مقيار حجتك تحاسبوا دليكم مسلكم اوكي انت دا غزا مقيار كندز عينت سمبرات ابو امرو ناي سب زفطر تخوينو كندم تايدا ايمو هاجر مقيار كدا ابو امرو ناي سب تروما دفطر إلكم تحاسبوا حجي نحنا غزا دي كنا غيرنا هاجرنا غيرنا دلنا ገዛ ምቕያር እኳ ክንድኡ ዓይነት ስነ ኣምራዊ ጭንቀት ዝፈጥር እንድሕር ኮይኑሲ ሃገርካ ምቕያር ከዳ ሓረ ዋላ ምናልባት ሕጅታይ ከነሰውዕሎ ደደልስ ብዙሕ ግዜሲ ዋይ በቃ እዞም ብሊብያ ዝሓለፉ ሕዋትና እዞም ብባሕሪ ድመፁ እኮ ብጣዕሚ እዮም ብዙሖም ተወፂዖም ብዙሖም ተበዲሎም ገለ ኢልና ክስታይ ነብለልና ኦፍ ኮርስ ከቢድ ትሮማ እዩ ግን ولا بأير متأسي كابتا مربتك خافتا بيتك خافتا عدخا متأسي إذا سي كبير سنام راو زغطي حجو سنتين حتى ولا حتى تصبوا غيرنا مثلا كنري مور كبر هذا دلهم إذا مايغريشن كا بتعمي إن فاكت بزحم خفاف الوون عبنت حجي تري قالو قدم موصاخا زغاط مكا تروما ميليسكا امن قد زغاط مكا تروما دا حرق افتناتكا ديستنيشن مساتخا اتا زي انا موداتا يابقا حجس تمسغن اب اوروبا اتي وي اب زي اتي الكا هيوت كتجمر كلخا بوست تروما زبحال زغاط مكا عينت زلو بدهوتات ناي قانقا يكون كالتشرال شوك اتليستس اي وداني ስለዚህ ከምዚኣ ኢለ ክምልሳ ማለት እዩ ትሮማ ኣለን ዶ የብለይን ድሓን በቃ በዚአን መዕቀኒታት ንፈትሸን ማለት እዩ እንታይ ኢድኸውንሲ ሓንቲ ኣብነት ክበኩምና ኣብነት ሕጂ ገረብ ምሻላ ገረብ ተኽሊ ሕጂ ከየ ኣብ እንድሕር ከይድና ኣብዚ ናይ ፍላወር ሾፕ ናይ ፊዮርታት ድኳናት ሲ ኣባዞ ገይሮም ገለ ምሽ ይቐምጥዎ ሂወት ደለዎ ነምፃን ገዛና ገለ ሕጂ ነታ ተኽሊ ኣልዒልና ናብ ካልእ ባዝ ወይ ከዓ እንታይ ኢና ንብሎ መትሓዚ ክንቅይራ ከለና ምስ ቀየርናያ ከምቲ መጀመርታ ኣፍታ ኦሪጂናል መትሓዚኣ ዝነበረት ትመፀልና ትኽእል ድያ ብፍፁም ኣይትመፅን እያ ገለ ክፈራርሳ እዩ ወይ ክትገፍሓያ ወይ ክትፀባያ ወይ ገለ ንእሽተይ ለውጢስ ትገብር እያ ከምኡ ማለት እዩ ካብ ሃገርካ ተቦንቄርካ ክትወፅእ ከለካ ዓዲ ክትቅይር ከለካ ኣብቲ እምሮና ዝፋናቐል ነገር ኣሎ ይፋናቐል ማለት እዩ ሕጂ ነዚ እዩ እቲ ኣገዳስነቱ ሲ ዓብዪ እዩ ንብል ዘለና ኩሉ ግዜ ከዓ ሓባእ ቁስሉ ሓባእ ፈውሲ እዚኣ ናይ ቦታት ምስላ ብጣዕሚ እየ ድፈትዋ እንድሕር ሓቢእናዮ ከዓኒ فوسنا إنا نحب دلنا مالتي سلزي بقى بقنعنا مسيوتنا نهيوتنا سنفتشان نبدها يا خبل الفوتو ثانك يو دحفتي بخمين وقدو ويس مسدينا تسمعنا نبر استخاليت نيرا مساء القبائل حجي بخمين وقدو وبقى مفتح خنركب لنا بخمين وقدو تقدمت تأفلطو مهابيا مخنياتو شجر كم دلو كيفلتنا والحنت مفتح هنركب عين خيلنينا لازم مجمرتا زياده تا اويرنس تا افلطونا انا نعبي نات كيفلتنا من ما ينقبرينا مخنياتو كي ترد الناس بزح نغرا بهيوتنا خون صنح قال ملت روما مخانو ايفلتنا نقله لازم مجمرتا تا افلطو يا زان قبرا زلنا إهن مهن نبل مالتي مس نفسنا مسكالوتن بزدخ على متن حجي لومي بونت زمن حبريت عندي زمن انفورميشن تراي انت انا نمغبان هيوتنا امبر زي تعدن ماتيريال سالو مالتي بزعبا تروما كننب بزعبا تروما افلط انا خنعبي بزعبا تروما الو معات ريسورس سالو بزح يوتيوب فيديوهات اب كبر حسب اكاديمي ترخبو اب كال ناي تمرتي اكاديمي ترخبو الو بزح حجي افلط انا نعب مالتي لب غيرناسي نفلت مالتي تام فلات يا تدحنكا بطعمي ساعه انا مجمرتا برهان كاباها
ገና እንተ ደኣ እቲ ስቶርድ ኮነ ትሮማ ኣለና ከዓ ንዕኡ ፕሮሰስ ክንገብረሉ ንኽእል ባይታ ክንፈጥር ኣለና ማለት እዩ ኤርትራውያን እውን ኣለዉ ብትግርኛ ማለት ሎሚ ከም ዝበልክኹም ሲ ብዙሕ ኣማራፂ ዘለና ዋላ ናይ ቋንቋ ፀገምቲ ኮይኑ ዋላ ገለቲ ኮይኑ ካልእ እንታይ እየ ድብል ኣብቲ ንነብረሉ ዓድታት ከዓ ብዙሕ ዓይነት ሪሶርስ ኣሎ እሱ ከዓ ንጠቐመሉ ኣባና ምናልባት ናይ ክሳይ ዘይኮነ ክኸውን ይኽእል እዚ ሳፖርት ግሩፕ ከዓ ፅቡቕ እዩ እንታይ ማለት እቲ ሳፖርት ግሩፕ ከምኡ ተመሳሳሊ ዓይነት ተመክሮ ዝሓለፈ ሰብ ምስ ከምኡ ዓይነት ሰብ ርክብ ምግባር ከዓ ይሕግዘካ እዩ ማለት እዩ ተኻልእ በዚ ኣጋጣሚ ክብላ ዝደሊ እንታይ ኣሎ እቲ ገሊኡ መቸስ እቲ ገሊኡ እቲ ድሓለፍናዮ ኣዝዩ ዘስካሕክሕ ክትዛረበሉ ዝኸብድ በን ከም ትጅምሮ ዝጠፍኣካ ዋላ እውን ከይትዛረበሉ ከይትነግረሉ እውን ንመን ከም ትነግሮ እሙን ሰብሲ ትረክብ ዲኻ እዚታት ፀገም ስለ ዘሎ ሕጂ ዋላ እውን ትብዓት ዘይብልካ ወይ ከዓ ቅርብነት ዘይብልካ ክትከውን ትኽእል ኢኻ ሕጂ ኣብዚ ናይ ባና ሜንታል ሄልስ ዝብል ዌብሳይት ኣለና ኣብኡ ቮለንቲር ይገብረ እንታይ ጌርና ኣለና መስለኩም እዚ ናይ ኮንፌሽን እንታይ ኢና ንብሎ ብትግርኛ ኑዛዜ እንታይ ማለት እዩ ብሙሉኡ እቲ ዘጋጠመና ካብ ኣእምሮና ከነውፅኦ ክንፅሕፎ ኣለና ተደሊና ብግጥሚ ድዩ ተደሊና ብዝደለና مش ሓደ ግዜ ዋላ በይን ከም ንጅምሮ ይጨንቀና እዩ ኣብቲ ፅሑፍ ነቐምጦ ሕጂ ከምኡ ዓይነት ናይ ምክንያቱ ዋላ እቲ ካልእ ፀገም ዘለና ሲ ኣሚንካ ንትነግሮ ሰብ እውን ትሽገር እንዲኻ እንድሕር ከምኡ ጌርኩም ፅሒፍኩሞ ኣባና ሜንታል ሄልስ ኣብዚ ክፅሕፈልኩም እዩ ሕጂ ናይ ኮንፌሽን መደብ ኣለና መን ምዃንኩም ክንፈልጠኩም ኣየድልየናን እዩ ዘድሊ ዘሎ እቲ ዘለኩም ስምዒታዊ ፀቕጢ እቲ ባርደን እቲ ሰኸም ኮይንኩም ደሎ እሱ ካብ እምርኩም ክወፅእ ኣለዎ እዚ ከዓ ብፅሑፍ ክኸውን ይኽእል እዩ ማለት እዩ ምክንያቱ እቲ ናትኩም ፕራይቬሲ ምታን ክዕቀበልኩም እቲ ናይ ሰዳዲ ኣድራሻ ኣየድልን እዩ ናይ ተቐባሊ ኣድራሻ ግን ኣብቲ ዌብሳይትና ኣለና ማለት እዩ ከምዚ ጌርኩም ከዓ ከተራግፍዎ ሸኽምኩም ከዓ ፅቡቕ እዩ ናብ ብዙሕ ግዜ ትሮማ ብኸመይ ይገልፅዎ እዮም ሓደ ሰብ በቃ ክንዲ ገለ ዝኸውን ኩንታል ኣብዚ ርእሱ ተሸኪሙ ከምኡ ኢኻ ብስእላዊ መግለፂ ክረአ ከሎ ማለት እዩ ኢማጅን መግበርዎ ኣብዚ ርእስናሲ ኩንታል ክንስከሙ መሕሰብዎ ሕጂ እዚ ክወፅእ ኣለዎ እዚ ንዑይ እዚ ናይ ኮንፌሽን ብጣዕሚ ኣድማዓኻ እዩ ዋላ ኣብ ባህልና ሕጂ ዋላ ኣብ መራሕቲ ሃይማኖት ገለ እውን ይገብርዎ እዮም ከምዚ ከበድቲ ሓጢኣት ወይ በደል ክትገብር ከለኻስ ከይድካ ናብ ቀሽኻ ትናዘዝ ከምኡ ነገራት ኣሎ ሕጂ እቲ ኮንፌሽን እቲ ኑዛዜ ተውፅኦ ብሙሉእ ካብ ኣእምሮኻ ማለት እዩ ስለዚ ከምዚ ባይታ ከዓ ፈጢርና ኣለና እዚ እውን ሓደ ካብቲ ናይ መንገዲ ሕወት እዩ ማለት እዩ ካብኡ ሓሊፍና እዚ ናይ ተራፒ ከዓ ኣሎ ማለት እዩ እዚ EMDR ብጣዕሚ ፍቱን ናይ ትራውማቲክ ስትረስ ናይ ሂሊንግ ፕሮሰስ ማለት እዩ እዚ ዝበልኩኹም እዚ ሜዲቴሽን ኤንድ ዮጋ ኣሎ ብዙሕ እዩ ዘሎ ከምዚ እንድሕር እዚ ኩሉ ጌርና ከዓ መፍትሒ ተዘይረኺብናሉ ከዓኒ ስቲል ናይ ፕሮፌሽናልስ ሓገዝ ዘድልየና ተኮይኑ ከዓ ናብ ፕሮፌሽናልስ ከይድና ከዓ EMDR ተራፒ ኣዝዩ ሓጋዚ እዩ ማለት እዩ ኣብዚኣ ተኣክል መስለን ሜሮን ሓወይ يغنينا يودا حفتي بغدتها أنا بتصفو خيلي تصفو مايكروفون كافتي كات حتى تخليها تصفو الله هذا سلام الله ميرن هاوي تي السلام كلكم بحبر مالتي كومون نكبر حسب أكاديمي كومون حبتنا يردانوس تي بلوز تمرتغي كيما تكون كحالفني يا اتي حتى يقال درجة كله مليساتي مالتي تمليس لي مالت انا كحتى له ناي معسيت امروز تمرتي اللوادي مالسي كنمهارلو نخل مدرخ الديو وايسي بخبر حساب قرنا كنروح نخل مدرخ تاع اللي تحبرنا تصبغ نيرو مالتي
اوكي يا ان اللي تسفح حوي نصرت يا يا مسكنك كمزي بقلي زهبو ناي تروما تمرتي قلي بالليل قن عبد استفال ناي كمزي حدن عملت ناي كبر أكاديمي يمسئ كال عبد استفال يوتيوب channels قالوا بزعبا ناي تروما تزاربكو خالقون ناتي طرح زيكونن بزعبا تروما بزحات كإلاتات تزاربوا من اللو حجي بزح ريسورسز አሎ ኣብ ዩቲዩብ ክንረኽቦ ንኽእል ኢና ብቐሊሉ ማለት እዩ ካልእ ከምዚ ስሩዕ ትምህርቲ ድህቦ ግን የለን እንታይ ግን ሓስብ መስለካ ተስፋሓወይ እዚ መፅናዕቲ ንገብሮ ዘለና ንኤርትራውያን መንእሰያት ባዕሎም ብገዛእ ርእሶም ክሕግዝ ዋላቲ ኣገባባት ናይ ኤምዲኣር ዝዛረበሉ ዘለኹ ሰብሲ ኣብ ገዝኡ ባዕሉ በቲ ቪድዮ እንዳረኣየ ክገብረሉ ዝኽእል መንገዲ እዚ እዩ እቲ መፅናዕቲ ዝካየድ ዘሎ ሕጂ ድሕርቲ መፅናዕቲ ግን እቲ ኣገዳስነቱ ዓብይ ኮይኑ ስለ ዝተረኣየኒ ነቲ ዝግደስ ነቲ ዝደሊ ሰብሲ እቲ ቪድዮታት ክውሃቦ ይኽእል እዩ በዚ ከምዚ መንገዲ ከዓ ናይ ምሕጋዝ ሓሳብ ከዓ ኣለኒ ካልእ ናይ ባና ሜንታል ሄልዝ ዌብሳይት ኣለና ኣብኡ ሕቶታት ወይ ከዓ ክትመሃርዎ ትደልዩ ዓይነት ትምህርትታት ከዓ ኣብኡ ከዓ ክትፅሕፉ ትኽእሉ ኢኹም ማለት እዩ እዚ ከምዚ ኣድላይ እዩ የገድሰና እሞኒ ብዛዕባ እዚ ትምህርቲ ተመሃርክን ካልኦት እውን መታዓይቲ ኣለውኒ ማለት እዩ ኣለዋኒ ብዙሓት ኢና እንተልኩምና ከዓ እቲ ኣገዳስነቱ ርኤና ከዓ ብዛዕባኡ ከዓ እቲ ትምህርቲ መሓላልፍ ከዓ ድልዋት ኢና ማለት እዩ ከምዚኣ ክብል ፈቱ ተስፋሓወይ ንፅርቲ ድያታ መልሰይ ያ ንፅርቲ የርዳ ሓብተይ ግን ኣነ እኳ እቲ ትምህርቲ ተትህሉ ይደልየ ማለት እዩ ወይን ከዓ ብውልቂ ከዓ ማስ ፈቃድና ተኾንኩ እውን ብውልቂ ክረኽበኪ ማለት እዩ እንድሕር ፈቃድና ኮንኪ ማለት እዩ እንታይ ኮይኑ መስለካ ተስፉ እቲ ብውልቂ ምርካብ ክስታይ እንዲኮይኑ በዚሑ እምበር ምናልባት ተነርካ ኣብቲ መጀመርታ ምስ መፃኹ እዚ ብዛዕባ ትሮማ ክንመሃር ከለና ስኒ እቲ ኩሉ ኣብዚ ክሓትት እውን ከምዚ ናፅነት ስለ ዘይስምዖ ትገሊኻ እዚ ፐርሰናል ገለ ወይ ከዓ ኮንፊደንሻል ስለ ዝኾነ ብዙሕ ሰብ እዩ ዝድውለለይ ክሳብ ሕጂ ዘይመለስኮ ቴሌፎናት ኣሎ ሕጂ ቁርብ ተየሸግር ኮይኑ ብግሊ ዋን ቱ ዋን ንኩሉ መልሲ ክትብ ተስፋሓወይ እቲ ሕቶ ግን ከም ዝብለካ ጅዳት ዋይና ኣብቲ ዌብሳይት እንድሕር ኣቐሚጥናዮ ግን ሽዑኡ እስኻ ጥራሕ ደይኮንካ ትጥቀም ካልኦት ከዓ ካብ ዝናትካ ይጥቀሙ እዮም ማለት እዩ ሕጂ ምስቲ ዘለኒ ናይ ትምህርቲ ናይ ገዛ ሓላፍነት ገለ ቁርብተይ ስለ ዝበዝሓኒ ኣብዚ ሕጂ እዋን ኣይክኽእልኒ ምስ ናይ ብዙሕ የቕሬታ ያ ኦኬ ይርዳ ሓፍተይ ያ ተረዲኒ እንዳሓን ብፅሑፍ እውን ክሰደኽ ለፍቲ ዌብሳይት ማለት እዩ ብጣዕሚ ፅቡቅ እዋን ካብ ዌብሳይት ክንፅሕፈልኩም ኢና ሓራይ እሺ ተስፋሓወይ ኣዚና ነመስክነካ ይቐኒልና ስለትሕቶኻ ፍሳየ ኣለኹ ነይሮን ሓወይ ሶሪ ኣሬቶ ቆርብ እንታይ በሃል ገራትና ሰላማት ከኒ ምሲኹም እግዚአብሔር ይመስገን ወርዳ ሓፍተይ ብጣዕሚ ክብረት ሃበልና መቸም ኩሉ ግዜ ቅድመን ፀጋ ንሃብኪ ኣምላኽ ብዙሕ ስነብስና ክንፍትሽ እንዲና ምሲና ሕጂ ከምዚ ክብሎ ፀንሐ ተስፋሓውና ዳርጋቲ ሕቶና እኳ ዳርጋ ተመሊሱ ግን ሕጂ ኣነስ ካሓታ ዝደልስ ኣብታ ናይ ቆልዑ ማለት እዩ ሕጂ ነቲ ስምዒቶም ብኸመይ ትርድኦም ንስኻ ከመይ ጌርካ ክትገልፀሎም ትኽእል ኣብዚኣ ቁርብሲ መብርህቲ ትብና ደስ ምበለኒ የርዳ ሓፍተይ ብብረት ሓረ የቐኒየለይ ፍሳሐ ሓወይ ሕጂ ነቶም ቆልዑሲ ስምዒቶም ብኸመይ ንርድኦን ናኸ ብኸመይ ጌርና ንገልፀሎም ፅቡቕቲ ሕቶ እያ ብጣዕሚ ኢና ክንሰምዕ ምስማዕሲ ምሽ እንታይ እሞ ድበሃል ምስማዕን ምድማፅን ክልተ በበይኑ ነገር እዩ
حجي مسمع كمزي ولا مشالو نتدبهال دلو مسمعي كنسمع نخلينا كن كأدي ذكر أنا يخلي تام الدماغ كن كابا حل في دبلتها كمزي عاد هو غيرنا اللي بغيرناسي كنسمع مخالي عمالتي حجي حدا خابتي كنحجز اللوم نخل نسيو بقى ندق ناس نسمعهم دو أنا زي أبدا عمي أحطه دلاتني نخلاتنا مالتي ولا نفسي وندبدها نجر زيو نسمعهم دو حجي كي سمعنا يوم سمعيتهم كنردا كوين خلينا حجي زي أخا أنت إذا تخون دلا في ساي حوي تا كنسمعهم كأتا جزي كوي جزي سنهوهم دو ندقنا كندم تاي جزي إنا مسؤول نحلف حجي برقص أبزي زنا معربا وعلم قلعت قديفنا خنكيد سلا زي نخل بينهم عزينا يمكو أين خيدنينا أو لنافت جزا جن أو لنافت جزا مبر جن أدهوس نقبر له مالنا دينا ولا نحنا خالق قدينا إذا عدنا دلو بوزح زي كوخري يخلهو قلعت سوق قبلنا نحنا ممكن نستكو تلفزيون ولعنا تابلت يبنا كوينا خوفنا بلوم أيكون عندي خمس عندنا نقبر بزحات ولدي of course بزح نفعات ولد لكم نعخاتكم قصلوا يد بلوكم والحنتي قريتها بالإنجليزي كم إنا نريهم دلنا زي بتعمي يوخستاي كبيد بده يقطع من نادلو مزح يجزلنا تكنولوجي مالتي سلازي الساعة مجمرتا إذا أخا أكون تانت نتم قلعت وحسنة تفتر له حج كبلنا خلو أوه كزاربنا خلو سي نسمع له ولا بالقلعة خانتا يفليتك عينا نبلو عندنا سمعت كم زلهم تنقل عسي أدهبو نقبر له سمعت لهم كمانا نحنا مش مرجعات لنا سمعت لنا قال حدا زي كولات نتم قل عسي انت اي دون نو بامبلا دينا نحسبهم ولا سمعتم كقلص كوينا دينا فقد لهم تبخيو سقبل عاو تبلو كمي نعيت دافرني حجي نحنا يناخن كساي كنقبر دلنا نحنا سي سمعتها وحسنت كنفتر لهم افت غزاخن لنا اوف كورس باكل لنا بأمرنا سالنا دو يتحتو حجي كال والحنتي إكو خساي زي بالله مستير زي بالله كال انت ايتي من البات حجي انت يالو اتي نحنا عينة دعابنا يون إذا زلو حجن ببينيو أو حجي بزح تمرتي يدلينا بزعم بزح ناي كسايد ناي قلعة التعبا بيس كنا مهارا لنا يدبل أبينا تصبق لنا أبينا جيجا دلنا مش تات مرتي تفلتت اللي أتناقفك بدعم يا تصبق أنا بعلي every day إن نفسي دمهرة أنا ونادس لزخونكم حجة أي perfect نكون كوي كونن at least سن نرد أيوم كال كنقبرو زلنا نقول عد كنحق زلهم نخلسي نحنا ونكم ولد خنقاق خلنا سيقري تخنبلو مالنا نتهم دقنا نقبرو دزي وزين فادين حاسبهم كم سب ندعي تومكم تقبرو أنا بتعمي زد نقكم نحن مخناتو نقول عسي بمزراب كم زبقبر بمبال أيكونا نمهرو بمرأي بمهار قلعة كال انت اينا نقبر لهم سي افتا غزاس وحسنت كتسمعون كاخن كنفتر لهم كاصبغت يا ابونا دنتر اب حسم نبر كوينا نحنا خمينا نواسا كاويام دوسدوكو كله كاويام دمهار اجتي نايت غزا سلام سي ازي وساني نتم قلعت افت غزا سلام الله دي يلن افت غزا يهين مهين الله دي يلن مرد الله دي يلن كميلنا اينا نزارب حجي بزعبا التعبابيا قلعت بونت بطعمي إنا بزحنا نقاقي أنت خم ببعد قنخو مسحفة في الصحيح حوي من البات أيضا ندعي يرخبكم من التعبابيا قلعة أبنا نبينو بحالا اوان انت بتقرنيا استصحفت أبزي ألام ساي إذا أزرخبكم ما تصبو زي رخبكم ما قن نايب حاكي بزح نقر كتم مهاريكم
እጃኻትኩም ዛ መፅሓፍ رخبوا بتقرني أول حنت مخنيات يبلنا أب نروي زغمت حاونا حاجوس قبر مكائل تخلي من البات فلتوت اللهم تصبوا ضيت فلتوخا سايكولوجيستي وعبيت مرتي خاد سره عندي زي عم صحف صحيح لنا له جئت أقداس النتو ندحر أب متشس أب قلعت انت دا إنفستيجرنا أب قلع وفر ندحر غيرنا شقرنا تفتحي بلاني برحر إيكو أقام دبهالي لأن تدعى طعيات زيغاتات كان فرخ إلناكو بهم مكو أخانات سايكل تصورو بريك تقبرو هجي أتي كستعيد بل انتاي وبقان ننفس أتعابي أولعت كنا مهارا لنا نايزن نبرو اللي زلنا كما يوم غيروم كما يتي حقي كما يتي كايدا كما يتي النوابرا تخوينا ميم دقنا رأس تأمانس ندلو تخوينا ميم صعدو كنريم كلنا رأس تأمان ندلو حسابهم كقلصو نفقد اللوم دو ولا استقبل من تايف لي تكاي قول عاي خاقصي الكعبين نملو استاتي حجي عبيتي قصاي كونن كبرتي شجرا كونن قللتي مفتحيو جن نقبرو دو نفلطو دخاي هجكال ولا حانتي كم زي منم روكيت ساينس هيكونن في ساي حوي بقى مس نفسنا كساكن قبرا لنا بحصيروس كن مچو بايتا خنفطرو لهم علنا امبرتم قلعس زي تقدن بالحي زي تقدن منفعتي زلو مهنات صعدا ورقتي انتينا نصحف لهم يتحطو قلعس صعدا ورقتي تجنتاي تصحف لهم علخا أبزيات أخلني كابز حالفو جن انتايك أخ جبركالي بقى ناي انتاي رأتي نريو دلنا لوطي كمس كركب تدي تخيل جن حجز كان حتت ناي كيلاتات حجز حراين باري أبزيات أخلنا يعني اللي يرجع فوق عمي دامس جونكي عادت مرتي بحكي نفس هذا فتشي كل تزاري بيت أنا حخسي على ناس كمية له خاطر ما يخلنا 5 ليلة لخي نقدر ندر أبي نسمع معس نسمع معسي سمعتهم قال صوبنا بالنبري ها سيدا اللي تسقم بزخان يغني لنا يرحبتي تعملنا مسجونكي يغني لنا في الصحيح ثانك يو سنت حتوخا مالتيو يورا زيانة مود أتحطيها سوري نتم إيدكم عليكم دلهم ساعتنا نغربي أيكن من سؤالكم نينا سلازي أستحم شد ترين دلوانا قطلي نبتاز قطالي تحطو نتي زحلفكو حما تموكرو خيدقم تي زخبدن كابتي تزخبدن السب بخمي كابتي تزبدل نسب بخمي كرحق يخيل كاب أزيو حما زخونا ناي 17 عامت حدار قدمي 2 عامت تفرالي جن كساب حجي أب هيوتي أيرحقن زلو يعتبر مالتي تا يعتو تبعتك خينا هو تردياتني ميرون حاوي نتصرتي حسابه ومجمرت أنا ذا حفتناسي بتاع من نفعتي يا أخي جقنا يا أخي دبلا هناتوتي 17 عامت زاكل عامت زلو نابرا حدار كتنبر كلخا خاونا تاخد وص كتكل قليل أيكونن بزح سنسلتات يخي بتيخ كوازي خي مجمرتا ولدا مهنياتو كبيري أزيو خبيري عامت زلو عينت زمدنا وي حدار كبيري لازم بموت أخذ رايسي بزح نجار عبي نجار يخجر كزلخي نفعت خبلك كيفوتو كال جن تا قدامي تتمس كل جزيسي كل جزي خن حسب هذا الناس تا وحسنت يا تا سيفتي وحسنت حجي وزي خلخي جن وحسنت كي أرجعزي بقى تايتو وحسنتي ناي أكل ناي سنا أمراوين أكلاون مالتي السوق الرجاجسية وحسنتكي تا برحري أجن انتهي كوين اللو وزيخ اللي خبا أكل جن كأ إيموشنال جن جنا تأثير كزلخي يدو مثل كابتي حساب مغنياتو
ገናሲ ክገላገላይ ከአልኩን ርክብ ኣሎ ማለት እዩ አይ ዶንት ኖ ንምንታይ ትርክብ ደሎ ኣይፈለጥኩን እንታይ ክኸውን ይኽእል ግን ምናልባት ቆልዑት ዘለውኩም ክትኮኑ ትኽእሉ ኢኹም ቆልዑት ኢንቮልቭድ እንድሕር ኮይኖምሲ ዋላ ወፂኻ ካብ ዓመፅ ዘለዎ ሓዳር እውን ደረኸበካ ነገር ኣሎ ማለት እዩ ከምኡ እንተኮይኑ ማለት እዩ ቆልዑት ተዘይሃልዮም ኺ ሚእቲ ካብ ሚእቲ ኮኔክሽን ቁረፅ እዮ ምክንያቱ ሙሉእ ሓደ ካብቲ ሙሉእ ሂሊንግ ሙሉእ ፎስ ትረኽበሉ ነዚ ናይ ማህሰይት እንታይ እዩ ሙሉእ ብሙሉእ ካብቲ ዓማፂ ወይ ከዓ ካብቲ ፐርፔቹዌተርስ ዲስኮኔክት ምግባር ምርሓቂ በቃ 180 ዲግሪ ኢኻ ትርሕቕ ማለት እዩ በአካል ብስምዒት ብኩሉ ኢኻ ትርሕቕ እንድሕር ከምኡ ደይኮነ ናይ ግድን ዘራኸበክ ነገር ኣሎ ኮይኑ እንድሕር ትርክብ ዘሎ ግን ኣብዚኣ ሕጂ እቲ እንታይና ንብሎ ኖ ኮንታክት ወይ ከዓ ሚኒመም ኮንታክት ውሕድ ዝኾነ ርክብ ክትገብርለክ ምስቲ ኣብ ሂወት ክድዕምፀክ ዝነበረ ሰብ ክውሕድ ኣለዎ ትርክብ ማለት እዩ ክትራኸቢ ምስኡ ግድን ኾነክሎ ግን ከተውሕድዮ ኣለኪ ሓደ ምክንያቱ ብከምኡ ጥራሕ ኢኺ ኣእምሮኺ ክትሕልው ትኽእሊ ወይ ከዓ ሰላምኪ ክትውሕልው ትኽእሊ እቲ ውሕስነት ክትሕልው ትኽእሊ ፈፂምኪ ስኒ ከተውሕድዮ ኣለኪ ኣብቲ ኣድላይ ዝኾነ ነገር ጥራሕ ኢኺ ክትረኽብዮ ድግባእ ከተደይኮነ መመሊሱ እንታይ ይድበሃል ኣብ ትሮማስ እንታይ ኣሎ ሪትሮማታይዜሽን ንብሎ ኣሎ ሓደ መስርሕ እንታይ ይኸውን እቲ ዝሓለፍክዮ ትሮማ ጥራይ ከይኣኽለክሲ መሊሱ ከኣሲ ከም መመሊሱስ ቆስለኺ ይጉዳእ ማለት እዩ ሕጂ እሞ ከመይ ገይረ መቸስ ናይ ግድን ደራኸብ ነገር ኣለኪ ክኸውን ኣለዎ ብኣካል ወፂኸስ ገና ከኣት ንክልተ ዓመት ዝኣክል ከዓ ትርክብ ክህሉ ከሎሲ ከምዚ ዘገድደክ ነገር ዘሎ ኮይኑ እዩ ዝስማዓኒ ስለዚ እንታይ ኣሎ ብዙሕ ግዜ ምስ ዓመፅቲ ዓመፅ ዘለዎም ናይ ዓመፅ ባህርያት ዘለዎም ሰባት ዲል ክንገብር ከለና ክንገብሮ ዝግባእና ነገር እንታይ ኣሎ ኩሉ ነገር ብፅሑፍ እዩ ክኸውን ዘለዎ ምክንያቱ እንታይ እዮም ዝገብሩስ ነቲ ኣእምሮና እዮም ደናውፅዎ ወይ ከዓ ነቲ ኣእምሮናሲ ስቴብል ከይከውን ወይ ከዓ ከይረጋጋእና ምርጋእና ህዳእት ከይትመፅስ ንዑ እዮም ዝርብሹና ኣእምሮና እዮም ዝርብሽዎ ወይ ከዓ ኣእምሮካ ይሕዙኻ ማለት እዩ ኢሞሽናልሲ በቃ ኣብ ቦንዴጅ ትነብር ኣብ ማእሰርቲ ትነብር ሕጂ ከምዚ ከይከውን እቲ ዘራኸበኪ ጉዳይ ምስ ዝሰብሲ ብፅሑፍ ግበር እዮም ዋላ ሓደ ንዓኺ ፈውሲ ማለት እዩ እስኽሲ ዝኾነ ነገር ካብቲ ፅሑፍ ወፃእ እንድሕር ኮይኑ ንዓኺ ናትክ ጌጋ ከም ደይኮነ እስኺ ዝገበርክዮ ጥፍኣት ከም ዘይኮነ ንዓኺ ንጥዕና ክትሕልው እቲ ሳኒቲ ናትክ ማለት እዩ ጥዕና ናትኪ ትሕልው ኣለኺ ካልኣይ ነገር ከዓ ነቲ ሰብ እውን ነኖ ከምዚ ኣይና ተባሂልና ነርና ከም ኣይኮነትን ኢልክ እውን ክትብድህዮ ትኽእሊ ብመርትዖ ማለት እዩ ሕጂ ከመይ ጌርካ ኢኻ ከምኡ ትገብር እዚ ሕጂ ቀሊል ኣይኮነን ከመይ ጌርካ ኢኻ ከምኡ ትገብር እንድሕር ተባሂሉ ሕጂ ናይ እንታይ ኣሎ ካብ ከምዚ ካብ ዓመፅ ዝወፃ ዳሕራይ ክራኸባ ከለዋ ምስቶም ዓመፅቲ ሰባት ዝጥቀምሉ ኣፕ ኣሎ ማለት እዩ ኮፓረንቲንግ ክትገብር ትኾንካ እንተዳ ብሓደ ተሓባቢርካ ቆልዑት ከተዕቢ ትኾንካ ሼርድ ሬስፖንሲቢሊቲ ዘለካ ኣሎ ኣፕ ትጥቀመሉ ዝተፈላለዩ ኣፕ ኣሎ እቲ ብብዝሒ ኮመን ኣይ ቲንክ ዝቐለለ ይመስለኒ ክትጥቀመሉ ኣነ ፐርሰናል ተጠቂመሉ ኣይፈልጥን እየ ግን ኣወር ፋሚሊ ዊዛርድ ዝበሃል ኣሎ ኣብዚ ክፅሕፈልኩም እየ ዝብል ኣፕ ኣሎ እታ ብብዝሒ ሰብ ዝጥቀመላ እዩ ማለት ይሳ ካልእ እውን ቶኪንግ ፓረንትስ ዝብል ኣፕ ኣሎ ኩሉ ኣው እዩ እቲ ሰብ ሽዑ በቲ መሰጃት ደሊት ክገብሮ ይክእልን እዩ ኢዲት ክገብሮ ይክእልን እዩ ዝኾነ ነገር ክልውጦስ ኣይክእልን እዩ ሕጂ እንታይ እዩ ዝገብር ዝተይልና እቲ ናይ ኣእምሮና ጥዕናና እዩ ድሕሉ እንታይ ይኸውን ኣሎ ፎሎ ክንገብሮ ንኽእል ማለት እዩ እንታይ ኢኻ ትኸውን ካብ ከምዚ ዓይነት ዓመፅ ምስ ወፀኻ ብሕልፊ ሙሉእ ሂሊንግ ሙሉእ ፈውሲ ተዘይረኺብካ ኣብ ቀረባ ኢኻ ትኸውን ነገራሲ ገና ኣይነፀረልካን ኣይበርሃልካን ክኸውን ይኽእል እዩ ሕጂ ነቲ ናይ ኣእምሮኻ ጥዕና ክትሕሉ ብጣዕሚ እዩ ድሕግዘካ እቲ ሪከርድ ማለት እቲ ፅሑፍ ምዃን እቲ ነገራት ካልእ እንታይ እያ ኣፕ ክሎዝ ትበሃል እውን ኣላ ሕጂ እዚ
ابسي بقى داونلود كيركا بنص تتقملي مالتي اب اي زاربكي اب اخات زاربي انت اي تقبروا حج خالق جناسي افكت جبرن لو سلازبلكي يا خم ازبل زلهم كما تبلا لا تاندي حق اي ميرون حوي حج جنا صلوا جبرلك سلازلو ولا باكل وصيخ خلخي اذا حج انتي كجبرو اي كوحدوي او حجي حماق قالات كزارباي كلنيو خصارفاي كلنيو ويك نعخي كخسكي اي كلنيو بزحو غزي بتي نسمعون دي نا خصاي نخون تي ايموشنال ابيز اندي تزخفه ولا باكل كرخا خبل كتزيك على تركب سلازلو ايموشنالي هاسك كهلو سلازخل نزتات يطقم مالتي ስለዚህ አሎ ብዙሕ ነገር ክትገብሮ ትኽእል ነገር አሎ ማለትي ካልእ ግን እንታይ ዕድብል ኣነ ኣቃሊልና ክንሪኦ ዘይብልና እቲ ናትኪ ውሕስነት ምክንያቱ እንታይ ኣሎ መጽናዕቲ ዝተረጋገፀ እዩ እንታይ ኣሎ ብዙሕ ግዜ ዓመፅቲ ካብቲ ናቶም እንታይና ንብሎ ካብቲ ናቶም ቁፅፅር ምስ ወፃኻ ክፃወርዎ ስለ ዘይክእሉ ዋላ ድሕሪ 2 ዓመት ገለ ሓደጋ ከውርዱልካ ይኽእሉ እዮም ኣይትፈልጦን ኢኻ እንታይ ከም ዝኸውን እንታይ ኣሎ ሕጂ ኣብ ዓዲ እንግሊዝ ደቂ ኣንስትዮ ምስ ሓንቲ ጓል ኣንስተይቲ ኣብ ሰሙን ሓደ ግዜ ሓንቲ ጓል ኣንስተይቲ ትመውት ወይ ብናታ ፓርትነር ወይ ከዓ ብኤክስ ፓርትነር ማለት እዩ ምስ ገደፈቶ ወፅየ ኣለኹ ብሰላም ተገላጊለ ኣለኹ ምስ በለት ይቀትላ ማለት እዩ ሕጂ ምናልባት ሓደ ግዜ ከይገርመና ትምቅትታል ገለ ኣብዚ ሕብረተሰብና ህና ጥራሕ ኣይኮነን ድረአ እዚ ኣብ ዓለም ዘሎ ሽግሪ ማለት እዩ ምናልባት ኣባና ድበዝሐ ክኸውን ይኽእል እዩ ምክንያቱ ዳርጋ ብዙሕ ግዜና ንሰምዖ ዘለና ሕጂ ነዚ እቲ ውሕስነት ድብሎ ዘለኹ ማለት እዩ ውሕስነትኪ ብኣካል ወፂኺ ኣለኺ ግን ውሕስነትኪ ኣረጋግፂ በቃ ምክንያቱ እቲ ክገብሮ ዝደሊ ደሎ እንድሕር ሰሊጥዎ እንታይ ከም ዝገብረካ ኣይትፈልጥን ኢኺ ብዛዓበየት ክትገብርያ ትኽእል ከዓ እታ ውሕስነት ክምርግጋፅ ማለት እዩ ዓቕሚ ክብዘፍቀዶ ክትገብርዮ ትኽእል ነገር ሲ ግበር ኢኽ ነዚ ሸለላ ኣይትበልዮ ኣነ ነዚ እየ ዘስምረላ ምክንያቱ ብዙሕ ንርኢ ንሰምዕና ኣለና ሓቀይሽ ቀቲልዋ ከምዚ ተላዒሎም ካብ ሓደ ከምዚ ብሓደ ለይቲ ወይ ብሓደ መዓልቲ ኣይኮነን እኮ ድኸውን እዚ ነዊሕ መስርሕ ዝሓልፍ ክንደይ ትፅማሞ ክንደይ ትዕገሶ ገለ ኣይ እቲ ልብና ከዓ ብጣዕሚ እንዲ ክስታይ ጥዑም ልስሉስ ከምዚስ ኣይገብርኒ ከምዚስ ኣይሓስብኒ ገለ ኢልና ኣናኣእሲና ነብሎ ግን ኣብ እምርኡ ደሎሲ ባዕሉ ጥራሕ ይትፈልጦ ኣምላኽ ከዓ ፈልጦ እስኺ ክትገብርዮ ትኽእሊ ነገር ክትገብሪ ግን ኣዝዩ ኣገዳሲ እዩ ስለዚ እዚኣ ኢለ ምናልባት ካልእቲ ድረሳዕኽዋ እንታይ ኣላሲ ይሃስየኒ ኣሎ ትብልዮ ደለኺ ከምዚ ምኽሪ ሕተቲ ምኽሪ ብጣዕሚ ይፅቡቕ ምሽ ዋላ መፅሓፍ ቅዱስ ከምኡ ኣሎ ብብዝሒ መኽርትስ ድሓን ርከብ ምኽሪ ክትረክብ ከለኻ ምኽሪ ምርካብ ቀሊል ነገር ኣይኮነን ብጣዕሚ ሕጂ ሓደ ግዜ እቲ ምኽሪ ክንበሃል ከለና ከምዚ ናይ ግድን ኣይኮነን ናይ ጥዕና በዓል ሞያ ክኸውን ደለዎ ክንደይ ኮለባማት ወራዙት ኣለዉ እዮም ምኽሪ ክህቡና ግን ቶም ምኽሪ ንሓቶም ሰባት ከዓ ብዝተኻእለ መጠን ምሳና ደለዉ ገፅ ንገፅ ፊት ንፊት ክንረኽቦም ንኽእል እንተኮይኑ ዝሓሸ እዩ ሓደ እቲ ካብ ናይቲ ስደት ፀገምና እሱ እዩ ተደይ ኮይኑ ከምኡ ዕድል ተደይ ሃልዩ ግን ድሓን ዋላ ኣብ ርሑቕ ደለዉ ክኸውን ይኽእል እዩ ማለት እዩ ምኽሪ ምሕታት ካልእ ከምዝናትካ ዓይነት ተመክሮ ዝሓለፋ ከዓ ብዙሓት ኣለዋ ሳፖርት ግሩፕ ከዓ እዚ ከዓኒ ብመፅናዕቲ ዝተረጋገፀ ኣዝዩ ፈውሲ እዩ ማለት እዩ እንታይ ማለት እዩ እቲ ሳፖርት ግሩፕ ሕጂ እንታይ ይድበሃል ኣሎ ኣብ ሳይኮሎጂ ናራቲቭ ተራፒ ዝበሃል ኣሎ እንታይ ማለት እዩ ሕጂ እዚ ናትካ ዛንታ ናትካ ታሪክ ብምንጋር ትፍወስ ዓይነት ፍወሳ እዩ ማለት እዩ ኣብኡ ሕጂ እንታይ ትረክብ ቫሊዴሽን ትረክብ በቃ እቲ ዝሓለፍክዮሲ ትኽክል ሓቂ ኣነ እውን ከም ዝገጢምኒ ብዓብዪ ብድሕሪኡ ከዓ እቲ ምስ ወፃኻ እውን እንታይ ነገራት ክትገብር ትኽእል ብዙሕ ግዜ ኣብ ኣእምሮ ሰብ እንታይ ኣሎ በቃ ንዕኡ ጥራይ ደጋጠሞ ናቱ ፀገም ኣብ ከምኡ ደብፅሖ ገለ
ድመስሎ ከምዚ ናይ ጊልታ ዓይነት ስምዒታት ብዙሕ ግዜ ይፈጥር እዩ እንተደኣ ካብ ዓመፅ ዘለዎ ሪሌሽንሽፕ ምስ ወፅኻ ሓደ ካብቲ ኣእምሮና ዘጨናንቆ ጉዳይ እዚ ናራቲቭ ተራፒ ብጣዕሚ እዩ ዝጠቅም ኣብ ግሩፕ ተራፒ ብጣዕሚ እዮም ኣይሚን ኣብ ሰፖርት ግሩፕ ሕጂ ንዕኻ ድመስሉ ከምኡ ደሓለፋ መልየን ኣለዋ ማለት እዩ ኣብቲ ከባቢ ክፍቲ ትነብርዮ ከምኡ ድለይ ኢኺ ካብኡ ሓሊፉ እንተደኣ ኣዝዩ ክትሽገር ሃሊኻ ግን ዋን ቱ ዋን ተራፒ እውን ከድልየኪ ይኽእል እዩ ክብል ይፈቱ ቴንኪዩ ዮርዶ ሃፍተይ ግዜ ክሰውይኺ መልስታት ፐርሰናል ሕቶታት ብዛዕባ ትራውማ ክትምልስልና ኣብ ማእኸልና ስለ ዘምሰኺ ኣነ ብስም ክቡር ሓሳብ ኣካዳሚ ከመስግነኪ ይደሊ ኣዝና ነመስግነኪ ቅድሚ ምውዳእና ኦልሬዲ ወዲእና ኢና ሰዓትና ኣኺሉ ኣሎ ከነፋንወኪ ኢና ቅድሚ ምውዳእኺ ግን ክትብልዮ ነገር ተሊኪ ከምኡውን ኣብ መወዳእታ መሪቕና ከነፋንወኪ ኢና ማለት እዩ ቴንኪዩ ብጣዕሚ ይቐኒልና ቴንኪዩ ሜሮን ሓወይ ቴንኪዩ መቸም ኣነስ ብጣዕሚ ከመስግነኩም ይደሊ ክቡር ሓሳብ ኣካዳሚ ከምቲ ሽምኩም ክቡር ሓሳባት ኢኹም ተሓስቡ ወልድሽ ሓወይ ካልኦት ኩልካትኩም መሳርሕቱ ብጣዕሚ የመስግነኩም ምክንያቱ እቲ ኣድላይ እዋናዊ መፍትሒ ክኸውን ይኽእል እዩ ነዚ ህዝብና ኢልኩም ተቕርብዎ ዘለኹም ኣነ መግለፂ የብለይን ሓደ ግዜ ሲ ከምዚ ስቂልና ክንረኽቦ ከለና ቀሊል እንዲ ድመስለና እንታይ እዩ ድበሃል ኣብ ኢድካ ደሎ ጨርቅስ እንታይ እዩ ድበሃል ኣብ ኢድካ ደሎ ወርቅስ ዳርጋ ጨርቂ ድዩ ድበሃል ክትረኽቦ ከለካ ብቐሊሉ ከምዚ ብዙሕ ዋጋ ኣይንህቦን ኢና ከምዚ ሸለል ንብሎ ዓይነት ግን እስኪ እዚስ ነስተውዕለሉ ክብል ይደሊ ናይ ሓቂ ምስትውዓል የድልዮ እዩ ምክንያቱ ብዙሕ ግዜ ብዙሕ መስዋእቲ ከፍ ኢሎም እዮም ከምዚ ዓይነት ዕድላት ዝኸፍቱልና ደለዉ እሞኒ ነስተውዕለሉ እቲ ዝክፈተልና ዘሎ ዕድላት ከዓ ንጠቐመሉ እየ ድብል ንነብሲ ወከፍና ንርእሰይ ወሲኸ ማለት እዩ ቀሊል ኣይኮነን ሳላ ቴክኖሎጂ ግን ከምዚ ዕድል ብምርካብና ከዓ ብጣዕሚ ንኣምላኽ ኣመስግኖ ንዓኻትኩም ከዓ ኣመስግነኩም እቲ ዝወስድዎ ዘለኹም ኢኒሽቲቭ ቀሊል ኣይኮነን ካልእ እንታይ ክብል ይፈቱ ምናልባት እዛ ናይ ኑዛዜ ናይ ኮንፌሽን ዕድል ንጠቕመላ ዝኸበደኩም ኣብ እምሮኹም ንነዊሕ ዘመናት ዝዓቆርኩሞ ንመን እሞ ክነግሮ መን ኣሎ እሙን ሰብ ኣበይ ከይደ ኢኸ ከውፅኦ ንመን ክዛረበሉ ክእል ወይ ከዓ ዝስ ክዝረበሉ ዝኽእል ኣይኮነን ከምዝናተይ የለን ገለ ትብልዎ ዓይነት ዘሸግረኩም ነገራት እንድሕር ሃልዩ ኣባና ሜንታል ሄልዝ ዌብሳይት ኣለኩም ኣድራሻ ኣብኡ ብፅሑፍ ክትሰድዎ ትኽእሉ ኢኹም በቃ እቲ ኣብ ኣእምሮኹም ባርደን ኮይኑ ዘሎ እቲ ኣብ ስነ ኣእምሮኹም ፈጢርዎ ዘሎ በሰላ ብፅሑፍ ብዛንታ ጌርኩም ተደሊኹም ብስዲ ንባብ ተደሊኹም ብግጥሚ ብድላይኩም ብዝጥዕመኩም ዝምቻእኩም ጌርኩም ከተውፅዎ ትኽእሉ ኢኹም ከምዚ ዕድል ከፊትና ኣለና ማለት እዩ ኣየድልን ናይ ሰዳዲ ኣድራሻ ክትፅሕፉ እታ ሳልሰይቲ ኩሉ ግዜ ዝብላ ዝፈትዋ ከዓ እንታይ እያ በቃ ሓባእ ቁስሉ ሓባእ ፈውሲ ቁስልና ኣይንሕባዮ እታ ሰብ ኣፀቢቓ ትኸብዶ ኣብ ሂወቱ ተሸግሮሲ ዝገርም እኳ እዩ ምስ ሓቂ ምርፃም እያ ሓቂሲ ብጣዕሚ እያ ትኸብደና ክውንነት ክንቅበሎ የሸግረና ነቲ ዘሎስ ዳርጋ ከምዚ ክሕደት በቃ ንክሕዶ እዚ ከዓ ነቲ ስነ ኣእምሮዊ ጥዕናና ብጣዕሚ ሓሳይ እዩ ስለዚ ምስ ነብስና ግዜ ንሕልፍ ከምታ ደጋጊመ ክብላ ምሰኽሎም ምሸት ርእስናስ ንፈትሻ ምስ ነብስና ኢን ሚህን ንበሃል ምስ ነብስና እንድሕር ምስ ገዛእ ርእስና ፅቡቕ ርክብ እንድሕር ኣለና ነብስና እንድሕር ፈሊጥናያ ብድሕሪኡ ካልእ ነገራት ክፍታሕ ኣዝዩ ቀሊል እዩ እንታይ ግን ኸውንሲ ክንዲ ኣነ ዮርዳስ ከመይ ኣለኹ ኢለ ንርእሰይ ዝፍትሻሲ በቃ ካልኦት ኣሕዋተይ ክትልወጡለይ ጥራሕ ካባኹም ጥራሕ ለውጢ ይፅበ እዚ ከዓ ኣይከውኒ ለውጢ ኩሉ ግዜ ካብ መን እዩ ድጅምር ካባይ ካብ ገዛእ ርእሰይ ከማያ ካልእ እቲ ናይ እምሮና ከዓ ከምኡ እዩ በቃ እቲ ክውንነት እዩ ዝኣምን ኣይገድስኒ ሕጂ ምናልባት ኣብዚ ሕጂ ቅንእሽተይ ከብርሃ ዝደሊ ብዙሕ ግዜ ምስ እምነት እዚ ሕጂ ክሳይ ንገብሮ ኢና ንሓዋውሶ እንታይ ማለት እዩ ኣነስ በቃ ሕጂ
اتخوننت كمان كتأمن دقبركا حجنتي تأجم نتي شجر نتي خبيدنا زلو بمخحر يكوننا نأمن السخم زلو نعو أفلط أنهبو دحريقن نعو خيرو زخل أملح كم زلو خبتسناتنا شجر زعابي مفتح زلو أملح كم زلو قلنا أمن مالتي أجي مسكوننتي بقى إيدن قوانت نخون نقاطم كال مفتح يبلون بس ترحينات عنا أمرخ نركب نخل مالتي سلازا أين حبا أيو حبا وصلوها كل جزي حبا فوسي أين ركبني ننحر زي تزاربنا لمو كم زنقبرنا زشجرنا كال زي እንታይ ዝበሃል ኣብ ንብረሉ ዓድታት ከዓ ብዙሕ ሳፖርት ሲስተም እዩ ዘሎ እንጠቐመሉ ኣብቲ ዘሎ ዕድላት እንጠቐመሉ ከምዚ ርሑቕ ኣይኮነን ደሎ እቲ መፍትሒታት ክንገብሮ ንኽእል ነገር ብዙሕ እዩ ዘሎ ኣብዚኣ ክውድእ ስለ ዝተዋሃበኒ ዕድል ብጣዕሚ የመስግን ሜሮን ሓወይ ኩልኻትኩም ኣባላት ክቡር ኣካዳሚ የቐኒየለይ ቴንክ ዩ የቐኒየልና የወዳ ሓብተይ ኣዝና ነመስግነኪ وليش ما أخلنا له سازي وليش كان أروح هذا الفكرة غني اللي ميران حويكم ونخلهم ثانك يو يرد حفتي بتعمي خابل بي مسكن تعمي صبغ زهني مدبت هنا نقدم جي عتي لومي يقريتها دماني ملختك قدي فين يردا ونخلهم يقريتها قبل سنترال لندن ام سي كاب 10 شديشتك 27 كلتن عدم زلو من اسيات حدا اورجانيزيشن صوي النسي كعس صاويتهم دحريخا مغبي داليوم ني حبشا دحري نعا مهرم يلمنمو مسوم يمسي مالتيو ناشتو بقى بيرترا زمصو خبي ኢትዮጵያ ዝመጹ ጽቡቕ ሆነ ግዜና ነኾም ናኡ ስለ ዝኾት ከ 4 ፈርዓን ካብ ገዛም ሰውጻቂ ሕጂ መጽም ዳጎይኹ ስለዚ ረየርዳ ሓፍተይ ስለ ዝኾነ ዲኻ እምበር ኣይምግበርኩን ንኻልኦት ግን ስለዚ ትርዲ ለክ ትኮን ተስፋ ይገብር ግን ናብ ዮርዳ ክምለስ قد محجي مصياتنا نيرا يورداب زعدي ابناي NHS زبال كم سرح PhD حجون دكتوريت تخيد كم زلا بعاب يخاني دويلا جزيا هيبا د صنانعتهم تفويسهم بزح تقيموهم نباي مصيم تحجي زي لم زمس كله بزحت له يا اب عالم بتزبلصت ايو خازيا كبزات عبي نغير يلن مالت سلازي اسك كلنا تنكي نبلا بزي فيديو زي بزي دمص خاني بزحات يصنانعو ብዙሓት ይፍወሱ ብዙሓት ካብ ጉድጓድ ይወፁ ጉድጓድ ማለት ጻጽ ማለት ዲፕሬሽን መጽሐፈይ ደንበብኩም ትፈልጥዎ ኣው ጽሒፍ ኣለኹ ያ sometimes ብዙሕ ነገር ኣሎ ዝኸብደካ ማለት እዩ ብኡ ስለ ዝሓለፍ ኩሉ ነገር ካርዳኒ እዚ ናይ ዮርዳ ኣገልግሎት ከዓኒ ሓደ ካብቲ ኖብል ማለት እዩ ዝኸበረ ኣገልግሎት ኣብ ናና ኮሚኒቲ ዘድልየና ከዓኒ ኢንፋክት ዋላቶ መራሕቲ ቤተክርስትያን እቶም መራሕቲ ኮሚኒቲ እቶም መራሕቲ ናይ ድኾነ መራሕነት ዘለና ንበዓል ዮርዳ ክንድግፈን ስፖንሰር ክንገብርን ብኩሉ ነገር ንህዝብን ዕድል ክንህቦም ካ ይግባአና እዩ ማለት እዩ ድምፂ ናይ በዓል ዮርዳ ኣብቲ ዝበረኸ ነገር ክስማዓሉ ዘሎ ድምፂ ኢለ ዝኣምን በዛ ኣጋጣሚ እዚ ዮርዳ ሓፍተይ ኣብ ቅድሚ ኩሎም ኮይነ ቴንክ ዩ ብለክ እግዚአብሔር ባረኽኪ I'm so proud I mean it I'm so proud of you ያ and then ኣብ ዓለም ጽቡቕ ነገር ድማ ይምንየልኪ እግዚአብሔር ከዓኒ በቃ ትእሙኒ ኣምላኽ እሙኒ ናይ ንእስነት ከኣምላኽ ተሪፍ ዘሎ ዘመን ህይወትኪ ብኩሉ ነገር እናደመቅኪ እናፈረኸም ትኸድ ከዓኒ ኣነ ኣይጠራጠርኒ ኣጆኺ መመለስኪ ድመቂ በዛ ኣጋጣሚ ዝንኩልኹም ንዮርዳ ትሰምዕዋ በቲ ትገብሮ ኩሉ ክትድግፍዋ ኢንካሬጅ ክትገብርዋ ኣሕዋትኪ ስድራኺ ኩልኹም እቶም ኣብቲ ከባቢኣ ዘለኹም ድማ ኣጆኺ ክትብልዋ ነዚ ሒዛቱ ዘላ ዕዮ ከይትዕንቀፍ ያ ምክንያቱ ከም ኮሚኒቲ ብዙሕ ኢንካሬጅ ኣይንገብርን ኢና ኢንካሬጅ ክንገብራን ክንተባብዓ ድማ ሓደራ ይብል يرد حفتي دقيمة يغني لنا سله كل نجار دم تخص معك حدري ماليسا إيديت كجبران كلن على فن مالتي يا فيديو يا سلزي دقيمة يغني لنا سله كل نجار we are very proud of you I'm personally I'm proud of you بكل نجار أجوخ عم ماليسكي وصلوا بتعمي خازخ برك كنز فتوك قبل البي يا س من يعطو نعايز فوت وسب بك أنا هزبي جل زهب سب تعمي البي تنكفني يا نحواتي قال خب ريا خلقوا حجي لهم عالت تقوم حجي إرتراني نحوات قالت أكيم تاجرهم organization فتيرهم نقولهم حبشة أكيبهم نعيش تقولوا أكيبهم كل عسس عويتهم مقبل داليوم عند النعاقة إلى من دحرية خامالتي I was so tight
يا كم زغ بزح بنهانا كوميونيتي زدلي سلازي أبها هاجرو بتدلني هاجر كم عاد كبزح ندحت تماميتنا أنت تدقاقيفنا دماني دحري يسترف سبيل لن أنت يزبالا نوكو تعدر عين وركون جن أنت يزبالا له وتدر ناسي بس أي كان دحرتو جوديو حدي كيت هاد أي تبغي تغين تسكيم كي خاتغيد تسكم ولا غبا يخبط ولا غبا بكسايخون بقومات غبا يخون كتسكم لك سلازي سكم نقبر كم كوميونيتي ما خندقاقف إذن يلو مير اسرما وسينير مالتي يا عمنا حدنا خنطعممت بزح ነገር ድማ ክትመረና ኣምፅያ እሞ ንብዙሓት በቲ ሽምኩም ከይፀሓፍኩም ሕቶ ዝሓተትኩም ኣለኹም ዘይመለስናዮ እውን ኣሎ ብሕጂ እውን ዮርዳ ግዜ ብዝረኸበትሉ እውን ክንፅዋዕ ኢና በዛ ኣጋጣሚ እዚ ግን ደጊመ ይቐኒየለ ዮርዳ ሓፍተይ ከምኡ ንኩልኩም ይቐኒየልና እቶም ሕቶኹም ዝፀሓፍኩም በቲ ውሽጢ ሕቶኹም ተመሊሱ ኣሎ እቶም ዝተረፈ ካል መዓልቲ እቶም ኣብዚ ሕቶኹም ዘይመለስናዮ ድማኒ ከም እንደገና ካልእ እዋን ዕድል ተረኺብና ክንምልሶ ተስፋ ይገብር ተዘይኮይኑ ግን ኣጀኹም ንዓኹምካ ኣጀኹም ክፍታሕ ዘይክእል ማዕፆስ የለን ስለዚ ኩሉ ዓይነት ከዓ ግዝያዊ ኩሉ ፀገም ግዝያዊ ኩሉ ቴምፖራሪ ስለዚ ኣጆና ይብል ይቐኒየለ ዮርዳ ሓፍተይ መወዳእታ ትብል እንተሊ ዕድል ክፍኬ ክነፋን ወኪና ሰዓት ኣኺሉ ስለዘሎ ቴንክ ዩ ሶ ማች ቴንክ ዩ ወልድሽ ሓወይ ኣዝየ እየ ዘመስግነካ ኣነኻ ብጣዕሚ ፕራውድ ኦፍ ኦል ኦፍ ዩ ጋይስ ናይ ብሓቂ ብጣዕሚ እንኳዕ ኣሕዋተይ ኮንኩም ብኣኻትኩም ይሕበን ቀፅልዎ በርትዑ ኣብ ዝደለኹሞ ግዜ ኣብ ዝደለኹሞ ሰዓት ኣነ ምሳኻትኩም ኣለኹ ብዝኽእሎ ዘበለ ኣብ ምሳኹም እየ ዘለኹ እዚ ናይ መወዳእታ ኣይኮነን ካልእ ግዜ ብዙሕ ዕድላት ክህበና እዩ ኣምላኽ ኢለ ይኣምን ይቐኒየለይ ብርኩ ምሸት دحين حدر يغني لنا يورد حفتي أزين أنا مسكنك يا حنت دا خالا مرقة كم ماما مازات مرقة كي حنت دا هابنا عدل زي تبتسيحة عباية زي ماما مازا مرقة هو دس ندابلني it's a privilege حرة thank you سمع لك مودة هو تسمع لها ماما مازا يحتر أبيلكي صبوقي أربور أبيلك مرقة اللي يعني يورد الرأي بجمرة كلهم سدرانا كما يمسكم كبدي دالي زعبير أكبر مسجانا يخونون نسأل زي لذهابنا يرضى عليك على أي جزء من يعني طرف حطات بالملاسة بتعمي حقوستي وسني يقولون شركة جزانا كلها نبزي أزبنا كلها في لك حدستي لهم مجمرة جمركم والكم كتسلوا نعم تحمل تسمع إزبل يرضى عليك تسلف بعنا أنت بهالكاني كتعطل إيه قبل ما أنتي كل أحفوني سمع إيه بتعمل هاي دسلني بتعمل قداسي ويب سايت هم أوصيهم دلهم مالتي كتسلوا لكن إذا لي حيالات عدتها تجعل عدتها تفنيز لكن بتحكم كأت أخذ ذلك أنا كلنا بزح تتاتي صريحنا وزح تتاتي اللي تملسنا له فلا كأعتقد شنا حتى نزم بلنا هاني بزعبة ولادنا إيش الذي دقاقي ما ونيرضى عليه كم زبلة عنون زي أبهر سلزي فأركلته ولاد قوي بزلوني قال ودينا لاتني سلزي تتقندنا قد سن حدا كنت يرضى عليه زولت دقي من دقنا خراج صاركم دالي أتعب يقول زبل بزحات تكرار وصل زلوا تمهارو تمنا قلنا عشرة لهم دي تمهار كناتو تمام أبوس تمهارو سبعة أنا سكاح في قصة زلوا فلو سلوا جبرة دع وتعصد رأيتها كتير مالو تم عبايك ولا على تايف مثل لي ناس ولا خاني أبي لو خارج ما لهم ما تجي سلست اللي هري أنت ما تجي أكيد تعميل إحنا هم يرتوين هم حبرة تسبقني يد لي نايت تمرتي ناتو نحنا مجمرة نحنا معنا كمان في التأسيس ناقصي تقول أما الحمد لله كنت أمي على ما نحنا أنت فريقنا نحنا أنت تردينا حنا دكنا نرد نخل ما أنت زي فريقنا نرد عين خلينا الذي ندكنا سمعت كنرد عين كنا نحنا ونوع الناس سمعت داخل ثلاثنا عابنا سامز أربعة اليوم سمعت بحكم أن الذي إذا كمان رد عنا عين برد ما عليه حرصت مرتكب بس إحنا قر أنا كوبر كاب الجمرات كيزو زي ويب سايت زي كاب الجمرات كيزو سأعم هير مسؤول شو ده بيحكي عن كيرنا لنا زي بينو زي تجا بيله الذي كل جزء هذا راب لكم فلا يزمنا عشت بكنا مجمرة قدم ذكنا لنفسنا إحنا كنت أزلنا في التات نفلت كل مهارة زلنا المهارة نريدو نحنا تراقينا هذا كنا فتوى إيمي تقندن وأنا زي جوبركو ما كركم أنا مالتي مجمرة زل جم ذكنا سأل مفلات مالتي فلت زلنا أنا زي مالتي ولادنا فقرن جزيان تنقدي كاب ولد جزدلي وندكنا مالتي جزيان تهمناهم فقرن تراهبناهم جزيان قال كل نقرأ كنردو قليلي أبدك أنا حابس حجي كل استمع فنايس كل عامتات ولا أبدك أيام كري أخلو خن عملت تعودي على برتن أبتش توديجن بتكبر زر أخوه مالتي يعني
ብናተይ ፍልጠት ወይ ከዓ ዳኢ ኢለ ዘይኮንኩስ ብምክንያት ጥዕናይ ጥዕና ስለ ዝተሸገርኩ ብምክንያት ጥዕናይ ገዛ ኮፍ ኢለ ክውዕል ዝጀመርኩ እቲ ንእሽተ ወደይ ግን ኣርኪበሉ ኣብ ፅቡቅ ማለት ምንታይ ኮፍ ስለ ዝበልኩ እንታይ ድልዮ እንታይ ድን ፈጠለ ክሳዕ ተማ ማሃራን ከም ሰርፕራይዝ ከዓ ስለ ኮይኑ ኣይሴፍ ዓቢል ለውጢ ኣምሲ ሕጂ እንታይ ስለ ዝተረኽበ ኢና ዝሰራሕ ባሓ ነቂረን ኣነ ኮፍ ኢለ ስለ ዘለኩ ገዛ ባዕለ እከታተሎ ስለ ዘለኩ ወደይ ማለት እዩ ዲለይ ናይ ተባላት ነይርዎ እዩ ናይ ስፔሻ ሽግራት ነይርዎ እዩ ብዙሕ ነገራት ነይርዎ ግን ኮፍ ምስ በልኩ ክከታተሎም ጀመርኩ ኩሉ ጀስ ተባሃል መፂነ ንሽቶ ወደይ ማለት እዩ እንታይ ግዜ ስለ ዝረከብኩ ማለት እዩ ንሕና ግን ኣብቲ መጀመርያ ሰዓት ምፍላጥና ጉያ ኣብ ጉያ ጥራይና ናይ ዕለታዊ እንጀራ ናይ ኣካልና እምበር ናይ ስምዒትና ናይ ኢሞሽንና ገለመና ኩሉ እዚ ኣብ ግምት ኣይነጥቦን ኢና እሞኒ ገንዘብ ዳሕራይ ሰሪሕካ ክመፅእ ዝኽእል እዩ ውላድና ደቅና ግን ተጠፊኦም ኣይንረኽቦም ኢና እሞኒ ሓደራ ክለኩም ዘለኩም ኩልኩም ዞም ደቀይ ኣብ ዘለኹም ንኣሽቱ ኩሉ ግዜኩም ዘለኩም ዓቕምኩም ጉልበትኩም ገንዘብኩም ግዜኩም ኣብ ደቅኩም ኣጥፍኡ ኣውጥፍዎ ናብ እንተላጥኹም ክትዕውታት ኢኹም ዕውታት ወለድ ኮይን ክፈፂኦም ዕውታት ቆልዑ ኣኽኡ ወዲኦም እታ እንደልያን ምንያን ዓድና ከዓኒ ብዓወት ንርዳእና ማለት እዩ የቀኒየለይ ክብረ ሃብለ ግዜ ስለዝሃብኩኒ ታንክ ዩ ብሩክለይቲ የቀኒልና ማሞ ማዛ ከምኡውን የወዶ ሓፍተይ ኣዚና ነመስግነክ ደጊምና የቀኒልና ወዲና ለና መደብና ብሰላም ክትከድ ትኽእል ኢኺ ቴንክ ዩ